ልብ ወለድ ዛንታ ወድረዛ ደራሲ ጎይቶም ጊለ ተረኽቲ ሙሴ ግርማጽዮንን ራሄል ዕቁባይን ፀሐይነሽን ለምለምን እናተመላለሳ በብዓይነቱ መግብታት ኣብቲ በሓደ ጸግዕ ናይቲ ሳሎን ዝነበረ ጣውላ እናቐረባ ኸለዋ ኸኣ ማዕጾ ኻንሸሎ ተዃኩሐ ዋይ ረዘነት ስበል መጽያ ክፈታ ማቴዎስ ሓዋዮ ኸለኻ በለቶ ነቲ እንታይ ክሕግዝ ፀሓይ ምስ በላ ኣለ ሓደ ዝሕገዝ የለን ማቴዎስ ኮፈል ጥራይ ድሓን ዝበለቶ ወድ ረዛን ብድዲሉ ብጉያ ናብ ካንሸሎ ወፀሞ ማዕጾ ቅድሚ ምኽፋቱ ግን ነቲ ከም ጣፍ ጎልጎል ሃዞሞ ኩልዕስዕስ ኢሉ ኣብ ግንባሩን ኣብ ሓዳፉን ማለት ወተጉን ነሲሉ ዝነበረ ሃሪ ፀጉሪ ርእሱን ነታ ኣቐዲሙ ንዕድመ እንዳሳሮን ኢሉ ዝሸመቶ መርዓዊ ኣምሲልዎ ዝነበረ ጻዕዳ ዝሕብሩ ባድልኡን ኣስተኻኸለ ብድሕርዚ ዝናፈቐ ኣፍቃሪቱ ንምርካብ ብጉያ ኸይዱ ነቲ ደጊሙ ዝተዃኩሐ ማዕጾ ምስ ከፈቶ ኸኣ ከመይ ኣምፂኻ ማቴዎስ ዋ እንታይ ደኣ ዕላል ሒዝኩም ዲኹም ማዕጾ ምኽፋት ዶንጊኹምኒ ፀሓይ ዳበይ ኣላ በለቶ ወርቁ ጎረቤት ፀሓይነሽ ሶሪ ደዋቢልና ክምሽ ኣብ ሳሎን ኣላ ፀሓይነሽ ምስ በላ ኸኣ በቐጥታ ናብ ሳሎን ኣምርሐት ወርቁ ልብ ወለድ ዛንታ ወድ ረዛን መበል 137 ክፋል ዋይ ኣትወርቅ ሓፍተይ ኣበይ ኣምሲኺ በለታ ፀሓይነሽ ኣዒንታ ኣፍጢጣ ዋይ ኣቲ ዘይተጸበኽዎ እንዴት በርሀ ጋሻ ሒዙ መፅንስ ከድሮም ፀኒሐ ጓለ ዶንጌ ክዶ ዋይ ኩሉ ዳሊኽዮ እንዲኽዳ ሞ ሰላጣ ዶኸዳሉ ፀሓየ በለታ ወርቁ ናብታ ኣብ ጣውላ ተቐሪቡ ዝነበረ በብዓይነቱ ምግብታት እናጠመተት ሰላጣ ዳ ለምለም ኣዳልያቶላ ደሓን ቡን ክትገብሪ ወርቀይ ኩስዒ መቑሑት ቡን ቀራርቢ ምስ በለታ ኸኣ በቐጥታ ናብ ክሽነ ኸይዳ ኣብ ፈርኔሎ ፈሓም ኮሚራ ሓዊ ኸተናኸስ ጀመረት ወርቁ ኣንታ ማቴዎስ ሓወይ ረዛን ደኣ ክትብል ከላ ፀሓይነሽ ማዕጾ ኻንሸሎ ስለ ዝተዃኩሐ ኦይ እናዘከርና ይበል መጽያ ምስ በለት ወድ ረዛን ማዕጾ ክኸፍት እንደገና ንደገ ወጸሞ ለምለም ስለ ዘቐደመቶ ኣብ ኣፍ ደገ ሳሎን ደው በለ ሃይ ለምለመይ ከመይ ኣምሲኺ ኢላታ ረዘነት ቅልቅል ምስ በለት ከኣ ወድ ረዛን ጻዕዳ ባድላ ተኸዲኑ ኣብቲ ጸላም ደው ኢሉ ምስ ረኣየቶ እውይ ማቲ ሓወይ ብምባል ብጉያ ኸይዳ ዘሊላ ተጠምጠመቶ ተሓቋቒፎም ክሰዓዓሙ ብመስኮት ዝረኣየቶም ፀሓይነሽ ሽዑ ንደገ ወፅያ ኣታይት ቆረጦም በልኣኽለኩም ዋይ ብምባል ሰሓቐት እሞ ረዘነት ሓፊራ ደነነት ሃይ ረዛነ ከመይ ኣምሲኺ በለታ ሽዑ ፀሓይነሽ ናብኣቶም ቅርብ ኢላ ኣምላኽ ይመስገን ፀሓይ ሓፍተይ ከመይ ኣምሲኺ ምስ በለታ ረዘነት ከኣ ጽቦ ንዕበል እተው ብምባል መሪሓቶም ናብ ሳሎን ኣተወት ፀሓይነሽ ሰላም ብልያ ወርቁ መሓዛያ እዚኣ ኸ ትፈልጥያ ኺ ሕፂት ማቴዎስ ረዘነት ቀላት እያ
ብምባል ናብታ ጣዎስ ማለት ንግስቲ ዕዋፍ እትመስል ወዲ ረዛን ሓቂፍዋ ዝኣተወ ዘንዶም ተመልከተትላ። እንኳዕ ኣብ ዝብቃዓኩም ዞም ኣሕዋተይ ዋይ በለት ወርቁ ዓዊላ ብምዕላል ከምቲ ኣድግስ ሃሊላ በላዓያ ፀውዐ ዝበሃል ከዓ ዕልልታ ዝሰምዓ 3-4 ዝኾና ጎረባብቲ ፀሃይነሽ በብሓደ ማዕጾ እናኳሓኳሓ ተጸምበሮም። እተን ክልተ እንኳዕ ልብኹም ሓጎሰኩም ዞም ኣሕዋተይ ከይዶም ገያ ብዝመጾ ክምለሳ ኸለዋ እተን ክልተ ግን ኣራጢጠን ደኣ ኮፍ በላ። ሰላም ረዘነት እንኳዕ በደሓን መጻኺ ብምባል ኩራራ እውን ተሰዓማ። ካብ ኣዲስ ኣበባ ካብ ትምለስ ንመጀመርያ ጊዜኡ ዝርያ ነይሩ። ኣብዛ ደቕ እዚኣ እውን ብድዲሉ ቀስተ ደበና እንኳዕ ረቢ ናብ ዓዲ ኽመለሰኪ ብምባል ብኽልቲአን ኣእዳዉ ኢዳ ጨቢጡ ሰላም ምስ በላ እውይ ኣታማትየይ እዚ ድዩ ኣብ ዘደቕ እዚኣ በለቶ ረዘነት ንወዲ ረዛን እምብዛ ተገሪማ ዓይን ኣብ ዘደቕ እዚኣ እናጠመተት። እውን እስዩ ዶክተር ቃስም ከቢረ ረዛኔ ንሱ ኩሉ ግዜ ተልዕልዮ ንሱ ኸዓ ቀስተ ደበና እናበለ ኩሉ ግዜ ይዝክረኪ በላ። እውይ ኣነ ኣምንኔ እዚዩ እቲ ዕጥቃ ሓቦን ጽንዓትን ምንጭ ተስፋ ሓጎስን ውፅዓትን ዝኾነ ፍላስፋ በለት ረዘነት ኣፍሃ ሃቢላ ብምግራም እውን እስዩ ጉዕዞ ህይወትን ዓወትን ረዛኔ ብምባል እናተጠማመቱ ኸለዉ ኸዓ ኣታ ንዕበልኹም ድረር መግቢ ሓዙ በለቶም ፀሃይነሽ ናብኣቶም ቅርብ ኢላ ሕራኢሎም ሸሻሓኒኦም መሊኦም ካብ ኩሉ ዓይነታት ምግቢ እናወሰዱ ኸለዉ ኸዓ ናይ ሳልስቲ ኸበል ምዘንኩራር ዓርከይ ብምባል ኣብ እዝኑ ሕሹኽ በሎ ወዲ ረዛን ንኹራራ ቅሰን ወዲ ረዛን ዓርከይ ዝከኣለኒ ዳ ክሰፍር እየ በሎ ኩራራ እውን ብሕሹኽታ ወርቀኝ ዕነ በላ ሓሳስኽንካ በለተን ፀሃይነሽ ብድሕሪ በዓል ወዲ ረዛን ንደቂ ገዛውታ ሕራኢለን ሰለስቲአን ተንሲአን በቢያተን መግቢ ምስ ሓዛኻ በሉ ኩላትና ጸሎት ጌርና ንብላዕ ኢላ እታ ድሕሪ ኩሎም መግቢ ዘለዓለ ፀሃይነሽ ነታ መደብረምታ ትሕልፍ ዝነበረት ቴሌቪዥን ኤሪቲቭ ኣጥፋኣታ እሞ ርእሳ ደፊኣ ክትጽልም ምስ ጀመረት ኩላቶም በብወገኖም ጸሎት ክገብሩ ትም ስለ ዝበሉ ከቢድ ጸጥታ ሰፈነ ኣብቲ ገዛ። ሃየበሉ ብልዑ ንጥዕና ግበሮ ዋ ረዘነ ዳንታይ ንዜን ቁንጣሪ ሒስኪ ዋ ሓዝባ ጽቡቅ ጌርኪ ዓይና ኣኺለ እንደ ሰሪሐዮ በለታ ፀሃይነሽ ናብ ረዘነት እናጠመተት ሒዘለኹ ፀሓይ ሓፍተይ ጥዑም ምግቢ ሰሪሕ ክንበርካ በለታ ጥዑም እያ ግዛ ሓፍተይ የቕኒለይ ረዛኒ ብልዕበሊ እዋ ኣንቲ ረዛኒ ግድን ካዮ ክጥዕም እምበር ንብላስ የራ 6 ወርሑ ሙሉእ ምኽሻም መግቢ እንተማሂረን ተመሪቐን ወይለከ በለት ፀሃይነሽ እናስሓቐት ዋ በዓንተው እውን ወሓሊቕ ነይርክ ፀሓይ ሓፍተይ በለታ እታ ኣብ መንጎ ክልተ ጎረባብታ ኮፍ ኢላ ዝነበረት ወርቁ ዝተባሃለት መሓዛ እውን ፍሽኽታ ኣሰንያ ኩራራ ቀዲሙ ሸሓኑ ጥራዩ ስለ ዘትረፈኻ ነጋ ተስወስኽ ዝሓወይ ጽቡቅ ጌርካ ብላዕ ዝሓወይ ምስ በለቶ ፀሃይነሽ ሕራይ ክውስኸ ፀሃይነሽ ሓብተይ ኢሉ ተንስአ ኣንታ ማቴዎስ ሓወይ እዚ ጋሻ ዳይበልዕ እንድዩ ቃንጭ ዝብል ዘሎ ብላዕባ በሎ ብላዕ ዝሓወይ መን ኢኻ እሞ ዝበልካ ንስሙ በለት ፀሃይነሽ ናብቲ ዘገመን እናበለ ዝምገብ ዝነበረ ኣብዛ ደቕ እዚኣ እናጠመተት ብላዕባ ዶክተር እዚ ዶክተር ቃስም ከቢረ ወይ ድማ ኣብዛ ደቕ እዚኣ እዩ ዝበሃል ፀሓይ ሓብተይ
ኣብዚ ሃገር ካብ ዘለው ብናፃን ዜጋታቶም ዝምህሩ ብሉፃት መምሃራን ከዓ ሓደ እዩ ዕድሜኻ ምእንቲ ክነውሕሲ ከም ኣባ ጎቤ ኩሉ ነገር ቀሲልካ ከተከናውነለካ ስለዝብል ድማ እዩ ቀሲሉ ዝበልዕ ዘሎ በላ ወዲ ረዛን ናብቲ ንኻልኣይ ግዜ ሸሓኒኡ መሊኡ ዝመፀ ኩራራ ብጎባ ዓይኑ እናጠመተ ዋ ኣባ ጎቤ ክንደይ ዝገብር ዕድሚኡ ሓተተ ፀሃይነሽ እምባዕ ክሳብ 250 ዓመታት ከም ዝጸንሕ ኣብዛ ደቕዚ ሓቢሩና ነይሩ ምስ በላኻ ኦ ሕራይ ጽቡቕ ብላዕበል ዶክተረይ ብምባል ፍሽኽ በለቶ ፀሃይነሽ ኣብዛ ደቕዚኣ እውን እበላዕ ኣለኹ ንምባል ብእወታ ርእሱ ነቕኒቑ ምምጋቡ ቀጸለ ኩላቶም ዝኣኽሎም በሊዖም ማኣዲ ምስ ተላዕለኻ ካሴታ ሙሉእ ዝሑል ቢራ ጠራሙዝ አረቂ ቤርሙጥን አሞረላን ከምኡውን በብዓይነቱ ሉስሉስ መስተታት ኣብ ጣውላ ደርደረቶ ፀሃይነሽ ሕጂ በሉ ምስላፍ ኣይተድልኩም ነዞም ሕዋቴ ኩላትኩም በዓልኻትኩም ካብ ዝደለኹም ዓይነት መስተ ከተልዕሉ ኢኹም ብመጀመርያ ግን ንኽብሪ ማቴዎስን ረዘነትን እዛ ሻምፓይን እዚኣ እንካ ንጋኽፈተልና ብምባል ብጻዕዳ ጨርቂ ዝተጠቕለለ ጥርሙዝ ኣቐበለቶ ፀሃይነሽ ንኹራራ ኩራራ ጎጽጉጹ ጎጻጉጹ ነታ ጥርሙዝ ሻምፓን ምስ ከፈታ ኸኣ ቶግ ዝብል ድምፂ ኣስሚዓ ትንይን በለት ንላዕሊ የ እንጓዕ ደስ በለኩም እንጓዕ ደስ በለናኻ ብምባል ኩላቶም ዓውዓው ምስ በሉ ወርቂ እውን ከም ኣመላ ዳግም ዕልልታ ደርጓሓቶ ኩራራ ሽዑ ናብ ወዲ ረዛን ጽግዒሉ ነዘን ጠራሙዝ በብሓደ ንኹላተን ክጥዕመና ኣለኒ ወዲ ረዛን ዓርከይ ብምባል ኣብ እዝኑ ሕሹኽ በሎ ከይትሰክር ከይትሓውስ ተጠንቀቕ ኢኻ ባእታውንካታ ብምባል ክገንሖ ፈተነ ወዲ ረዛን ኩራራ ግን ኣይሰምዖን በኣረቂ ጀሚሩ ድማ ንኹላተን ኣብታ ጣውላ ዝነበራ መስተታት በብሓደ ጣዕመን ኣብዛ ደቐዚኣ እውን ጥርሙዝ ቢራን መለክያ አረቅን ሓዘ ወዲ ረዛን ቢራ ረዘነትካ ኣሞረላ ሓዙ ወርቁን መሓዙታን ከዓ ቤርሙጥ ቀድሓ ፀሃይንሽ ግን ብርጭቆ ሻምፓን ሒዛ ትምዳ በለት ቡን ፈሊሓ ጃሚዓ ወሪዱ ኣወል ቡን ክሰትዩ ምስ ጀመሩ ከዓ እቲ ድሮ 3-4 መለክያ አረቅን 2-3 ጥርሙዝ ቢራን ዝጸንቀቐ ኣብዛ ደቐዚኣ በሃንደበት መደረ ጀመረ ልባውን ሓቀኛን ፍቕሪ መብዛሕትኡ ግዜ ብኹርካዕ እምበር ብለማፅ መገዲ ኣይጓዓዝን እዩ ከየፍቀርካ ክትብካ ዝካል ኣይኮነን ግንካ ከይሃብካ ከተፍቅር እውን ከቢድ እዩ ፈቃራት እዮም ዘፍቅሩ ልባዊ ፍቕሪ እንተዘይሃልይዎምካ ወላ ልግሲ እውን ከም ትዕቢት እዩ ዝሕሰብ ንሰብ ምፍቃርካ ገጽቲ ለዋህን ፈቃርን እግዚኣብሔር ከም ምርኣዩ ዝቑፀር ፍቕሮም ዘይርዩ ሰባት ግን ኣፍቀርቲ ይኮኑን ደሓር ክንድቲ ዝዓቆርናዮ ዓቐን ፍቕሪና እንልግስ በለ ኣብዛ ደቐዚኣ ብኸፉ ኩላቶም ኣፉ እናጠመቱ ብጽሞና የድምጽዎ ከም ዝነበሩ ምስ ተስተውዓለ ኸኣ ዘረብኡ ብምቕጻል ኣብዚ ኣጸቢቕና ከነስተውዕለሉ ዘለና ነገር ግን ፍቕሪ ብኽልተ ወገን እምበር ብሓደ ወገን እንተኾይኑ ንኽልቴኻ ሃሳይ ምዃን እዩ ጓል ኣንስተይቲ ክትዛረበካ ኸለኻ ብልሳና ዘይኮነስ ብዓይንታ እንታይ ትብለካ ከም ዘላ ኣስተውዕል ፍቕሪ ጓል ኣንስተይቲ ልዕሊ ቓላታ ኣዒንታ እዩ ዝገልጾ ኣብ ዓለም እቲ ዝዓበየ ሓጎስ ከተፍቅርን ክትፍቀርን ከለኻ እዩ ንጓል ኣንስተይቲ
ክሳዕ ትጽለል ክትንክፋእ እትኽእለሉ እንኳ ኣካላትኻ ልባ ጥራይ እዩ። ስለዚ ልብ ኣፍቃሪትኩም ክትሰልቡ ፈትኑ። ኣብዚ ዓለም ከም ወዲ ተባዕታይ 3 ነገራት ጥራዮም እሙናት ዘለውኻ። ንሳቶም ከዓ ኣብ ኢድካ ዘሎ ገንዘብ፣ ዝሸምገለት በዓልቲ ቤትካን ዝኣረገ ኸልብኻን ጥራዮም። ህይወት ነቶም ብሃውሩ ዝጓዓዙ ትራጀዲ ክትከውን ከላ ነቶም ብውጥንን ብዕላማን ዝጓዓዙ ግን ኮሜድያ ዝብል ጽሑፍ ነቢበ ኣለኹ። ስለዚ ነፍሲ ወከፍ ሰብ ናይ መወዳእታ ዝጭብጦ ሸቶ ክህልዎ ኣለዎ ምስ በለ ኣብዛ ደቐዝያ ነታ ወዲ ረዛን ዝቐድሓሉ መለክያ ኣረቂ ኣልዒሉ ብሓንሳብ ግብ ኣበላ። እታ ኣፋ ኸፊታ ነቓላቱ ብጽሞና ትሰምዕ ዝነበረት ረዘነት ቃላት ኸኣ መለክያ ኣረቂ ብሓንቲ ማዕጓ ክጭልጥ ስለ ዝረኣያቶ ሰንበደት። ወዲ ሰብ ዕላምኡ ወይ ሸቱ ንምውቃዕ ዝተፈላለዩ ሓያላትን ከበድትን ፈተናታት ከጋጥምዎ ከም ዝኽእሉ ከም ትሑዝ ገይሩ ክወስዶ ኣለዎ። ብሃንደበት ካብ እትፈትዎ ሰብ ምፍልላይ እምበር ሓደ ኻብቲ ኣብ ጉዕዞ ህይወት ከጋጥም ዝኽእል ከቢድ ፈተና እዩ። እቲ ዕውዝ ዝበሃል ሰብ ከዓ እቲ ብሽግር ዘይተፈተነ ዘይኮነስ እቲ ተፈቲኑ ዘይተሰዓረ እዩ። ውጥንካ ግን ኩሉ ግዜ ጊላኻ እምበር ጎይታኻ ከይከውን ክትጥንቀቕ ይግባእ። ዓወት መብዛሕትኡ እዋን ናብ ርእሲ ዘይኮነስ ናብ ኣፍ እዩ ዝጎይ እሞ ብዓወትኩምን ብፍልጠትኩምን ሰኺርኩም ከይትጀሃሩ ተጠንቀቑ። ኩሉ ኣብ ዓለም ዝተገብረ ዓበይቲ ነገራት ብተስፋ እዩ ተገይሩ። ስለዚ ተስፋ ወትሩ ዘይትዘለቕ ዕጥቅኹም ክትከውን ኣለዋ። ንሰባት ኣኽብሩ፣ ብፍላይ ድማ ንወለድኹምን ንብጻይኩምን። እዚኣተን ካብተን 10 ክንፍጽመን ዘለና ኣገደስቲ ትእዛዛት ኣምላኽ ኣብ ቁጽሪ 4 ኣብ ቁጽሪ 10 ዘለዋየን። ን10 ትእዛዛት ኣምላኽ ክንፍጽመን እኳ ዓቕሚ እንተዘይሃለወና ንኽልተ 3 ኻባተን ግን ግድን ክንፍጽመን ኣለና። ምስ በለ ኣብዛ ደቐዝያ እታ ኣብ ጸጋማይ ጎኒ ወዲ ረዛን ኮፍ ኢላ ዝነበረት ረዘነት ቃላቲ ኣታማቲ ሓወይ ዳይ ወለድኻስ እንታይ ኣሎባ? ገለ ዳሃዮም ኣይረኸብከን? ከምዚ ንነጋዓርካኻ ተኽብሮ ዘለኻስ ንወለድኻ ኽቢርካ ኸዓ ተወሳኺ ቃል ኣምላኽ እትፍጽመሉ ጊዜስ መዓስ ኮን ይመጽእ ይኸውን ማቲ? ክትብል ሕሹኽ በለቶ። ዋይ እንተዳ ደቅስ መራን ኣብ ሰዋ ኸወስትዎም ኮይኖም ዳ እዚ ወደይሲ ኣበይ ክተርፎ ኢሉ ኣንተ እንታይ እዩ ዝገብሮ? ነዙም ፋንኤል ወዲ ሓትኑ ንሒ ኣሕዋት ምዃኖም ከይፈለጡ ብሓደ ክወፍሩ እዮም ማለት ድዩ? ወይ ትጉዳይ ሕይሲ ዝወለድ ኣትውለድ እምበር መንነቱ ኸይነገርኩስ ኣይሰዶኒ። ገለ እንተኾነ ዝገደለን ዘለዓለም ክሳቐ ክነብር ወለዱ ኸይፈለጠ ኽጠፍእ ዝወደይዎ ቅድሚ ምኻዱ ኣነ የዴኻ ይቕረበለለይ ማቴዎስ ወደይ ለብዛ እግሩ ተደፊእ ክልምኖ ኣለኒ። ኣያይን ሃብተን ከዓ ዝገበሩ ይግበሩ
ካብ ፀርፍን ውርደትን ሓሊፎም እንታይ ዶ ክገብሩን እዮም ኢላ እናሓሰበት ክትጓዓዝ ራእያ ገብረ መድህን ማልቋዝ ዝተባለ ወዲ ዓዳ ከመይ ሓዲርክ እንትጓላ ያረጋይ እንታይ ዳልኪ ኣብ ህለን ዝበለ ሓሳባት ኣቲኽስ ከሳብ ዓይኒ ክዘንቁረክ ዘይራኽኒ ናይ ደሓንታ ብምባል ኣብ መገዲ ህሩግ ኢሉ ኣሰንበዳ እውይ ደሓን ሓዲርካ ገብረ መድህን ሓወይ ዘይረኣኹኻ በለቶ ምሕረት ናይ ልባ ዝፈለጠ መሲልዋ ብስምባደ እናንቀጥቀጠት እወይ ረኣኽኒ ከመይ ቀኒኽኸ ቆልዑ ደሓን ድዮም በላ ገብረ መድህን ካብ ጽፍሪ እግራ ክሳብ ስእርታ ማለት ጸጉሩ ርእሳ ትኩር ኢሉ እናጠመተ ደሓን ገብረ መድህን ሓወይ ቆልዑ እንደሓን እዮም ጽቡቕ ኣለዉ ንስኻ ኸ ምስ ደቅኻ ከመይ ቀኒኻ በለቶ ኣምላኽ ይመስገን ግርማ ኣለና ኩልና ደሓን ኢና كيد بالي دوابي لكي إلو أمس حالفخا هتا بوديك حسب كم زنوركوسي هستوعد اللي دو يخون بمبال ننفس حتتت محرت أرقاي دحان دحالير كبشاي دما بلت محرت نولاديتا ቆሩ መገድ ተጓዒዛ ነቲ ተገፍቲኑ ዝጸንሐ ማዕጾ ደንበ እንደ ዓለባ ደፊኣ ምስ ኣተወት እግዚአብሔር ይመስገን ከመይልካ ሓዲርኪ ብሕረት ጓለይ ዲኽቲ ብምባል ካብቲ ማዕጾ ሃሂሉ ዝነበረ መረባዕ ንደገ መሰስ በላ ወይዘሮ ስላስ መሪ ሓዋውን ወዲ ሓቂፉ ደድሕሪ ኣድዩ ንደገ ወፀእ واي مريحاوي على خديخا بمبال نولاليتا هروق مسبلت محرت كما يكأني خزاقو علي بمبال حاقفا سعام أمو نايدا حاندي خدا قاح مدري ميسي خط محرت قوالي بلا كابس أقر رأسا كساب صفر أقرا تكوري لن أنا تمتا اتا الباسو تقنينو زنبرت أقر رأسا أريقو زقف قفلا سبنة عصبو كم زاتواسب بعبران أعصمتا ترايو ፍጹም ከፊዋ ምሰስተው ሃላላኻ አንተ ሳጓለይ እንታይ ይረኺብዋ አረንታዩ ከምዚ ገይሩ ዘሳጽያ ዘሎ ብምባል ንነፍስን ሓተታ ወይዘሮ ስላስ ሓደርካ መሪሓወይ ኣሰይ ጽብቕይ ብምባል ንመሪሕን ነቲ ሓቂፍዎ ዝነበረ ወዱን ምስ ዓመቶ ምሕረት ናበድኣ ጠዊላ ደሓኔ ብሻይ ንጽባሕ ሶሉስ ናበስመራ ንዕናይ ክብለኪ ለየመጼ በለተን እዋ ጽባሕ ሶሉስ ዳ እንታይ ያሎና ናበስመራ ዝኽይድ ኣስመረት ጓልያ ደሓና እንድያ በልኣ ሰምብዲለን ወይዘሮ ስላስ ኣይ ኣስመረት ሓፍተይ ዳ ደሓንያ ፋንኤል ግን ናብ ሳዋ ክኸይድ እሞ ንዕናይ ነፋንዎ ክብለኪ ለየመጼ ዋይ ኣበይ ሳዋኸ እንድዕሉ በዚ ሱዳን ጎጽ ኢሎሞ ሱዳን ዳ ብወገን ምዕራብ ትዳወበና ጎረቤት ሃገር እያ በለ መሪሕ ኣብ መንጎ ዘረብአን ኣትዩ ወይለከ ዘይሰምዖ ዘይብለይ ናብ ሱዳን ዳ እንታይ ዘኽይድ ኣለዎ እሞ ሓተታ ወይዘሮ ስላስ ተገሪመን ሳዋኮ ናይ ሱዳን ኣይኮነን እናትናዩ ኣብ ጥቓ ሱዳን እዩ ዝርከብ ግን ኣቲ ኣረ ንሱስ ናይ ዝኾነ ይኹን ንፋንኤል ወደና ኡሲ እንታይ ወሰዶ ዝብለክ ዘለኹ በልኣ ወይዘሮ ስላስ ገጸን ኣሲረን ዋ ኣቲ ብሻይ ክዕለም እኳ ዝብለክ ዘለኹ ዋይ እንታይ ምዕላሙቲ ሎምኸ ብስመን ክንዋጋእ ደሊኽና ሓተታ ወይዘሮ ስላስ ብስምባደ ዋ ክዋጉ ኢኮኑና ኣቲ ብሻይ ክዕለም እኳ እዮም ዋ እንታይ ኽትብልቲ ብዘይ ውግዶ ተዕሊም ኣሎ እዩ
واي موندعي أنا انتاي فليت إلكني أنا كغاين مخانو ترايا زفلت أنتنا بشي بلتن اتا بحطوتات هدي أزت تواترت محرت هو خلا واي قد رخيبنا أتمنى أنا جيروك كم زخيد نما عاسي خاخن خيد نعس قبل جزعتوي نوبخن سيد حاوخن عوشت اللو سلام باليوم محرت قالي بلا شعو ولاديتا رجيلن حبتيو تمال غلات بعد خلا رخيبيوس فانيل ودي نابسوا خيرين ربوع تبقيش الله ويلو نجيروني لوني واي صباح ربع حوقاسي لوا وينات ايبا نعمل سكتوي بمبال مريحنا أنا بجزاء أتوامو ولادي أتو أرجع يسفها مستابون تفلح زنبرت سبيت مريح ودوم كوفيلوم صنحوا واي كم حدير كاياي بمبال بقويا خيدا بخوفهم كلو مستسعمتهم نابتا دويلات تصبيا زنبرت سبيت حوا خيداون نجي شي كم حديركي بمبال حاقفة سعمتا محرت انت محرت قالي كميلك حديركي نايدا حندا سنبت مدري أب كننا بيت كريستيان بقي حاتونا بزي مسيكي بلوا ولاديا آتو أرقا يصفها عين عينها أن تمتو اتفاني الود غلاتي ودس مرت قالنا نابسا وازبلوا هاجر كعلم كخيديو تبل الله بلقوم ويزر السلاس نمحرت قديما وع معسك خيد بمبال نام محرت أمتو آتو أرقا يصفها صباح سلاسي كابس مرا خود يوميلون هابتا باي عند انتاي قولينا نسمع زلنا دكي كما يزبالوا قرم بيت نغر يزوي علومات كل تعسر تزتقادلو نابغاز أو مافاني خاص حدث تتعلمي خا انتاي نمركابيو سوحل كالكا زي تسحل مسحال سأديدو لنا دو ويلكو قد رخيبا بمبال تواكتا مالت أعزم زما ويزرو سلاس انتاي مالت كيودا علمات أفاني خابشاي بلتن شعو محرت آب قونتا بونتو قلو زنبرت سبيت حوا كوفنا بلت اوه قدم عمدو نبع عالقاين ودبخو ولو كيدونا بعدهم حارسكم نجدكم بلعو ويلهم بعسر تشح قرشايت أشومن مس بلقن شري لنكا واي هو حقي انت يمو فاليتنا الكنا يخط بشاي انبر علومن مكورن سرير كادو زي تعلمن حدش وتهدرن تخط بيخا بلت محرتون كنافرا أنا قمت تصت أنت إذا خون تعلم أنتي حي سلام كل هجر حاتتو آتو أرجع يسفهون بتفتس أمت تجرمهم وا أنت يمو فليتنا قد رخيمنا ودي سلام كوينو تبنجا تدربيو عرفت عاتيرو سناي زبن متيوس حرس حرستاي نقد نقاراي كوينو داقيم حواز تترني فخنا بريو نابل ناسي سوق مخيكدنا تعليمي بحاليو زي سوم عباية بالليل بلا ويزر سلاس بأقرموت رئيسان يمان تساقام أنا نغنغا أتمون تاي تساقام اللويو تعلمون تماسا خندوزي تمارري صبو غالو حما غالو نو خلو نقر تدالي خامس نعكا لمن تاي تسلا بلوان آتو أرقا يسفها نبعلت بيتهم نابتا جبنا أفرنيلو سختيتا تنبد بزنبرة سبيت ودهم بقو بعينهم أنا تأمتو ويلك انت يكونوا زي هالوخا واتهادر مخاندو تعميتو إيلان بقويانا بهدموان كدا ويزر سلاس إذا جبنا خيت خدك حلو يا نقصت قالي أنت محرت
أمو حيدا كرمت مدر انت يالكني نابس مرازغيد ሓተትዋ ኣቶ ኣረጋይ كنفانو باتاياي أي أنتي مفناواد لي ودا أي صباح نقهو تعلي مخملس انديو نابتر بوليس خيز زلدو ماشيلكيو በልዋ ነቲ ኣብቲ ለቢሶሞ ዝነበሩ ሃደላ ማለት ገፊ ዓይነት ባህላዊ ቁምጣ ስረ ዝነበረ ህፍቲ ማለት ንጠማክያ ወይ ርስሓት እናነገፉ واي كل حدا እንዲታያይ ንምፍልላይ ዶ ቀረባን ርሑቕና ኣለወዩ ኣይ ካብስ ድሩኡን ካብ ገዝኡን ተፈልዩ እንድዩ ናብ በረኻ ዝኸይድ ዘሎ ግዲ በለቶ ምሕረት ዕትቢላ